ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንክትከታተሉና ድማ ንዕድም። ፈለማ ቀንዲ ነጥብታቱ። ፕሬዚደንት ልኡላዊት ባይቶ ሱዳን ናብ ግብጺ ምብጻሕ የካይድ ከም ዘሎን፣ መንግስቲ ኣዲስ ኣበባ ብታንክታትን ድሩዓት ተሽከርከርትን ይሕሎ ከም ዘሎን፣ ብተወሳኺ ድማ ፓይለት ኣባላት ሓይሊ ኣየር እታ ሃገር ኣብ ቀይዲ ከም ዝኣተዉን፣ ኤርትራውያን ሎሚ ዘመዝገብዎ ዓወታት ዝምልከትን፣ ሓደጋ ባርዕ ባላስቲክ ሚሳይል ኢራን ሳይበራዊ መጥቃዕቲ ከይኸውን ልዑል ጥርጣረ ፈጢሩ ከም ዘሎን፣ ኣሜሪካ ንብዙሓት ኢትዮጵያውያን ከም ዝቐተለትን፣ ናብ ኣስመራ ዝኣተወ ናይ 35 ሚልዮን ዶላር ዘመናዊ መሳርሕታት ዝምልከት ዝወጸ ሓበሬታን፣ ሰሜን ኮርያ ወታደራት ኣብ ጎኒ ሩስያ ምስላፋ ብወግዒ ምእማናን ዝብሉን ካልኦትን ኣለውና። ክስካብ መወዳእታ ሓቢርኩምና ብምጽናሕ ነዛ ቻነል ሳብስክራይብ፣ ላይክ፣ ሸር ብምግባር ክትጅምርዎ ብኽብሪ ንዕድመኩም። ኣሜሪካ ኣብ ትሕቲ ቁጽጽር ሑቲ ዝርከብ ሰሜናዊ ምዕራብ የመን ኣብ ማእከል መዳጎኒ ስደተኛታት ብዘካየደቶ መጥቃዕቲ ብውሕዱ 68 ኣፍሪቃውያን ከም ዝተቐተሉ ሰበ ስልጣን ሑቲ ሓቢሮም። ኣልማሲራ ቲቪ ኣብ ዘውጽኦ ጸብጻብ፣ እቲ ኣብ ዞባ ሰዓዳ ዝርከብ መዳጎኒ ማእከል ብዝተኻየደ ደብዳብ ካልኦት 47 ሰባት ከም ዝተቐተሉን መብዛሕትኦም ድማ ኣብ ከቢድ ኩነታት ከም ዝርከቡ ሓቢሩ። እቲ መጥቃዕቲ ኣብ ዝሓለፈ ሰንበት መዓልቲ 115 ስደተኛታት ኣብቲ ማእከል ከም ዝነበሩ ኣፍሊጡ። ኣብ ፍርስራስ ሓደ ዝዓነወ ህንጻ ዝተሸፈኑ ብዙሓት ሬሳታት ዘርኢ ቪድዮ ተዘርጊሑ ኮይኑ፣ ሰራዊት ኣሜሪካ ግን ክሳብ ሕጂ ዝሃቦ መግለጺ የለን። ብዙሓት ኣፍሪቃውያን ከም ዝኾኑ ናብ ስዑዲ ዓረብ ንምእታው የመን ከም መሰጋገሪ ዝጥቀሙሎም ኮይኖም፣ ብፍላይ ኣብ ደቡባት ሰፋሕቲ መጥቃዕቲ ከም ዘጋጥሞም ጸብጻባት ይሕብሩ። ኣብ መጀመርታ መጋቢት ካብ ጅቡቲ ስደተኛታት ጽዒነን ዝተበገሳ ኣርባዕተ ጀላቡ ኣብ ጥቓ ገማግም ባሕሪ የመን ምግልባጠንን ልዕሊ 180 ስደተኛታት ከም ዝጠሓሉን ይዝከር። እዚ ዝኸውን ዘሎ ማእከላይ እዚ ኣሜሪካ፣ ፕሬዚደንት ዶናልድ ትራምፕ ብ15 መጋቢት ኣንጻር ሑቲ መጥቃዕቲ ካብ ዝእዝዝ ጀሚሩ፣ ሓይልታቱ ልዕሊ 800 ዕላማታት ከም ዝሃረመ ድሕሪ ምግላጹ፣ ድሕሪ ሒደት ሰዓታት እዩ። እቲ እዘን መጥቃዕቲ ኣማኢት ተዋጋእትን ብርክት ዝበሉ መራሕትን ሑቲ ከም ዝተቐተሉ ገሊጹ። ሰብ መዚ ሑቲ ግን በቲ መጥቃዕቲ ብዙሓት ሰላማውያን ሰባት ከም ዝተቐተሉ ብምግላጽ፣ ኣብ መንጎ ኣባላት እቲ ጉጅለ ግን ውሑድ ከም ዝተቐተሉ ሓቢሮም። ኣብ መጀመርታ ናይዚ ወርሒ ብሑቲ ዝመሓደር ሚኒስትሪ ጥዕና ኣሜሪካ፣ ኣብ ገማግም ቀይሕ ባሕሪ ኣብ ዝርከብ መዕርፎ ነፈርቲ ነዳዲ ራስ ዒሳ ብዘካየደቶ ተኸታታሊ መጥቃዕቲ ብውሕዱ 74 ሰባት ክሞቱ እንከለዉ፣ ካልኦት 171 ድማ ከም ዝቖሰሉ ኣፍሊጡ ነይሩ። ትራምፕ ኣብ ጥሪ ስልጣን ድሕሪ ምሓዙ፣ ንሑቲ ዳግማይ ግብረ ሽበራዊ ውድብ ክብል ኮኒንዎ እዩ። ኣብ ዝሓለፈ 10 ዓመታት፣ የመን ብኲናት ሕድሕድ ሰፊሕ ዕንወት ኣጋጢምዋ እዩ። ሑቲ ነቲ ዓለማዊ ኣፍልጦ ዘለዎ መንግስቲ ምስ ደፍኡ፣ ብስዑዲ ዓረብን ኣሜሪካን ዝድገፍ ልፍንታዊ ጣልቃ ብምእታው፣ ካብ ስልጣን ክኣልይዎ ነቲ ዝተዓለወ መንግስቲ ናብ ወንበር ክምለስ ይፍተን ኣሎ። ብሰንኪ እቲ ውግእ ልዕሊ 150 ሽሕ ሰባት ክሞቱ እንከለዉ፣ 4.8 ሚልዮን ሰባት ከም ዝተመዛበሉን 19.5 ሚልዮን ዳርጋ ፍርቂ እታ ሃገር ተጸባይ ረድኤት ከም ዝኾነ ጸብጻባት ይሕብሩ። ኣብ ሓደ ዓብዪ ወደብ ኢራን ዘጋጠመ ሰፊሕ ፍንጀራ ብውሕዱ 40 ሰባት ክሞቱ እንከለዉ፣ ልዕሊ 1000 ድማ ቆሲሎም ኣብ ዘለዉሉ ክስተት ሰፊሕ ቁጥዐ ኣስዒቡ። ብዙሓት ሰባት ደም ንምሃብ ናብቲ ከባቢ ዝርከብ ሆስፒታል ክጓየዩ ተራእዮም። እቲ ኣብ ዝሓለፈ ቀዳም ንግሆ ኣብ ከባቢ እታ ከተማ ባንደር ዓባስ ኣብ ዝርከብ ዝዓበየ ንግዳዊ ወደብ እታ ሃገር ሻሂር ራዳይ ብዘጋጠመ ሓደጋ ክስካብ 50 ኪሎ ሜትር ክስማዕ ከም ዝኸኣለ እውን ነበርቲ ይዛረቡ። ድሕሪ ሓደ መዓልቲ ባርዕ ክሳብ ሕዚ ዝነድድ ዘሎ ኮይኑ፣ መርዛማት ኬሚካል ዝሓዘለ ጸሊም ደበና ኣብ ልዕሊ እቲ ከባቢ ኣንጸላልዩ ይርከብ። ነበርቲ እታ ከተማ ናብ ቀረባ ዝርከቡ ነበርትን ክስካብ ተወሳኺ ምልክታት ዝወሃቦም ኣብ ውሽጢ ገዛ ክጸንሑን ዝያዳ መከላኸሊ ክዳውንቲ ክለብሱ ብሚኒስተር ጥዕና ተሓቢርዎም ኣሎ። እቲ ብቐዳም ዝተፈጸመ ፍንጀራ፣ እታ ሃገር ምስ ኣሜሪካ ብዛዕባ ኒኩለራዊ ፕሮግራም ኣብ ትዘራረበሉ ዘላ እዋን እዩ ተፈጺሙ። እቲ ኣብ ኦማን ዝካየድ ዘሎ ዘተ ብጽቡቕ ይካየድ ከም ዘሎ እኳ እንተተገለጸ፣ ሓደ ላዕለዋይ ልኡኽ ኢራን ነቲ ፍልፍል ንምጽብጻብ ገና ክግበር ዘለዎ ነገራት ከም ዘሎ ኣመልኪቱ። እቲ ዝርርብ ዝመጽእ ሰሙን ክቕጽል ምዃኑ ትጽቢት ዝግበረሉ ዘሎ ኮይኑ፣ ኢራን ኣብ ልዕሊኣ ተፈጢሩ ዘሎ እገዳ ክለዓለላ፣ ኒኩለራዊ ፕሮግራም ክተጉድል ድልውቲ ምዃና ትገልጽ ኣላ። እንተኾነ ዩራኒየም ንቁጠባዊ ልምዓት ክትብል ክትቅጽል ምዃና ኣፍሊጣ ኣላ። ከምቲ ኣብ ስእሊ ትርእይዎ ዘለኹም ኣዲስ ኣበባ ብታንክታትን ድሩዓት መኻይንን ክትሕሎ ጀሚራ ከም ዘላ ዝግለጽ ዘሎ ኮይኑ፣ እዚ ብተንቀሳቓሲ ምስሊ ተሰንዩ ዝበጽሐና ሓበሬታ ከም ዘመላኽቶ፣ ካብ ትማሊ ኣትሒዙ ታንክታትን ድሩዓት ተሽከርከርትን ንቀጽሪ ኣዲስ ኣበባ ይሕልዋ ከም ዘለዋ፣ እዚ ከዓ ድሕሪ እቲ ኣብ ልዕሊ ኣብይ መሓመድ ዕልዋ መንግስቲ ዝተመኮረ ምዃኑ፣ ከምኡ እውን ናይ ኣሜሪካ ኤምባሲ ኣብ ኣዲስ ኣበባ ኣብ ዝሓጸረ መዓልታት ኣብ ኣዲስ ኣበባ ሕንፍሽፍሽ ከም ዝፍጠር፣ ኣብ ኢትዮጵያ ብሓፈሻ ብፍላይ ድማ ኣብ ኣዲስ ኣበባ ዝርከቡ ዜጋታቱ ምንቅስቓሳቶም ኣዝዩ ጥንቁቕ ከም ዝኸውን ሓቢሩ ነይሩ። ኣብ ዝሓለፈ መዓልታት ኣብ ልዕሊ ኣብይ መሓመድ ናይ ዕልዋ ፈተነ ከም ዝተኻየደ ተገሊጹ ዝነበረ ኮይኑ፣ ድሒሩ እውን ናይ ኣሜሪካ ኤምባሲ ኣብ ኣዲስ ኣበባ ኣብታ ሃገር ንዝኾነ ንጸጥታ ስግኣት ዝኸውን ህዝባዊ ሕንፍሽፍሽ ወይ ከዓ ዕግርግር ከጋጥም ስለ ዝኽእል፣ ኣብታ ሃገር ዝርከቡ ዜጋታቱ ልዑል ጥንቃቐ ክገብሩ ሓቢሩ ነይሩ። ነዚ ስዒቡ ድማ ኣብዚ ሕጂ እዋን ብዙሓት ታንክታትን ከምኡ እውን ድሩዓት ተሽከርከርትን ኣብ ዓውደ ውግእ ዘለዋ ክመስላ ኣብ ብዙሓት ከባብታት ኣዲስ ኣበባ ይረኣያ ኣለዋ። እዚ ድማ ማዕረ ክንደይ ኣዲስ ኣበባ ኣብ ከቢድ ናይ ጸጥታ ወጥሪ ከም ዘላ ዘመልክት እዩ። ብዝተኻእለ መጠን ኣብ ኣዲስ ኣበባ ትርከቡ ኤርትራውያንን ተጋሩን ምንቅስቓሳትኩም ልዑል ጥንቃቐ ክኸውን በዚ ኣጋጣሚ ክነተሓሳስብ ንደሊ። ብኻሊእ ዜናና ድማ፣ ኣስመራ ቴክኒካል 35 ሚልዮን ዶላር ዝዋግኡ መሳርሕታት ኣተኣታትያ። ቤት ትምህርቲ ቴክኒካል ኣስመራ ብሓድሽ ማሽነሪታት መሳርሕታት ዝዓጠቐ ወርክሾፕ ሃኒጹ። ኣብ ኤርትራ ከም ኮሌጅ ኢንጂነሪንግ፣ ቴክኖሎጂ ናብ ካልኦት ላዕለዎት ትካላት ትምህርትን ካልእ እውን ኣብዚ ቀረባ እዋን ዝቀላቐል ዘሎ ማእከል ቤት ጽሕፈት ዕዮ ቴክኖሎጂ ዝነጥፍን ዘተባብዕን ትካላት ብዙሓት ኣለዉ። ኣብዚ ብመንግስቲ ዝድገፉ ኣባላት ኣባይትን መንግስቲ ውልቃውን ሽርክነትን ዋንነት ገዛን ዝያዳ ኤርትራውያን ተበጻሒ ክገብሮን ቁጠባዊ ምርግጋእን ልምዓትን ማሕበረሰብን ከዕቢ ከም ዝኾነ እዩ ዝግለጽ። ኣስታት 31 ሚልዮን ናቕፋ ብምስላዕ ኣብ ዝተፈላለዩ ከባቢታት ከተማ ኣስመራ መሰረታዊ ጽገና ጽርግያታት ኣካይዱ። ወኪል ኤሪና ናዝሬት በይን ንዘዳለወቶ ትሕዝቶ ሳምራዊት ሊብዮ ከተቕርቦ እያ። ክፍሊ ህንጻዊ ልምዓት ዞባዊ ማእከል ኣብ ዝሓለፈ ዓመት 31 ሚልዮን ናቕፋ ብምስላዕ ኣብ ኣስታት 11 ኪሎ ሜተር ናይ ቅጥራን ጽርግያታት ከተማ ኣስመራ መሰረታዊ ጽገና ኣካይዱ። ኣብ 2024 ካብ ዝተጸገነ መስመራትን ከባቢታትን መዕረፊ ኣውቶቡስ ዕዳጋ ሓሙስ፣ ካብ ደንበ ሰምበል ክሳብ መወዳእታ ሰምበል፣ ካብ መዕርፎ ነፈርቲ ክሳብ ሆስፒታል ኦሮታ፣ ከባቢ ማእከላይ ቤት ጽሕፈት ሚኒስትሪ ሕርሻ ካብ ባሕቲ መስከረም ክሳብ ጎዳይፍ፣ መስመር ቪላጆ ዓዲ ሰግዶ፣ ከምኡውን መስመር ማይተበናይ፣ ከባቢ መስጊድ ካልእን ከም ዘጠቓልል ሓላፊ ጨንፈር ካልኣይ ደረጃ ጽርግያታት ኢንጂነር ምስግና እስቲፋኖስ ገሊጹ። ብፍላይ ኣብቲ መወዳእታ ሳልሳይ ርብዒ ዓመት ናይ 2024 ኣዝዩ ሰፊሕ ስራሓት ናይ ጽገና ጽርግያ፣ ናይ ቅጥራን ጽርግያታት ተሰላሲሉ። ብሓፈሻ ካብቲ ሒዝናዮ ዝነበርና መደባት፣ ኣብ 2024 ሒዝናዮ ዝነበርና መደባት፣ ኣስታት 75 ሚእታዊት ኣተግቢርና ንብል ማለት እዩ። እቶም ጽገና ዝተኻየደሎም ከባቢታት፣ መዕረፊ ኣውቶቡስ ዕዳጋ ሓሙስ፣ ናይ ባጽዕ ንብሎ መዕረፊ ኣውቶቡስ ወይ መዋፈሪ ኣውቶቡስ፣ እቲ ናይ ናብ ኩለን ከባቢ ዓታት መዋፈሪ ዝጥቀምሉ ዘለዉ ታሕተዋይ ክፋል እቲ መዕረፊ ኣውቶቡስ፣ ኣብቲ ከባቢ ዘለዉ ጽርግያታት ናብኡ መገብቲ ዝኾኑ መንገድታት ብምልኦም ኣብ መጀመርያ ናይ 2024 ካብ ዝተሰላሰለ ስራሓት እዩ። ኣብቲ ዳሕረዋይ ክፋል ናይቲ ዓመት ከኣኒ፣ ብዓቢኡ ካብ ደንበ ሰምበል ናብ መወዳእታ ሰምበል እንዳ ኪዳነ ምህረት ዝበጽሕ መስመር፣ ምሉእ ብምሉእ ከም ዝጽገን ተገይሩ። ብኻልኣይ ደረጃ ኣብ ዝተፈላለየ ጎደናታት ካብ ኤርፖርት ኣትሒዝካ ክሳብ ከባቢ ሆስፒታል ኦሮታ፣ ከባቢ ሚኒስትሪ ሕርሻ፣ ካብዚ ካብ ባሕቲ መስከረም ኣትሒዝካ ንጎዳይፍ ዝኸይድ መስመር ከኣኒ፣ መጠናዊ ጽገናታት ተኻይዱ ማለት እዩ። ብድሕሪኡ ኣብ መስመር ቪላጆ ዓሰጉዶ መሰረታዊ ዝኾነ ጽገና ገና ብኸፊል ዘይተወደአን ክፋል ኣለዎ። ዝበዝሐ ክፋሉ ግን መሰረታዊ ዝኾነ ናይ ኣስፋልት ወይ ከዓ ናይ ቅጥራን ጽገና ተኻይዱ ማለት እዩ። ዕቑባይ ጸጋይ ኣብ ፖርቱጋል ማራቶን ቀዳማይ ወጺኡ። ኤርትራዊ ኣትሌት ዕቑባይ ጸጋይ ሎሚ ሰንበት 27 ሚያዝያ 2025 ኣብ ፖርቱጋል ዝተኻየደ ንውድድሩ ብ2 ሰዓትን 11 ደቂቃን 55 ሰከንድን ብምዝዛም ዕዉት ወርቂ መዳልያ ኮይኑ። ብኻሊእ ዜናና ድማ፣ ሸውዓተ ኣባላት ሓይሊ ኣየር ናይ ኢትዮጵያ ኣብ ቀይዲ ከም ዝኣተዉ ዝግለጽ ዘሎ ኮይኑ፣ እዚ ካብ እሙን ምንጪ ዝተረኸበ ሓበሬታ ከም ዘመላኽቶ፣ ጠንቂ ናይዞም ሸውዓተ ፓይለታት ማእሰርቲ ኣብ ዝተፈላለዩ ከባብታት ኢትዮጵያ፣ ብፍላይ ከዓ ኣብ ክልል ኣምሓራ፣ ብመጥቃዕቲ ድሮን ዘይበሃል ሰላማዊ ሰባት እዚ ሓበሬታ ኣረጋጊጹ ዘሎ። ድሕሪ ማእሰርቲ ናይዞም ሸውዓተ ፓይለታት፣ ካልኦት ብዙሓት ፓይለታት እውን ቁጥዐኦም ይገልጹ ከም ዘለዉ ዝገለጸ እዚ ምንጪ፣ ኣብይ ኣሕመድ ካብ ዝተፈላለያ ሃገራት ዝሸመተን ድሮናት ብሰንኪ ሕጽረት ናይ ቴክኒክ ሰብ ሞያ ኣርባዕተ ድሮናት ካብ ጥቕሚ ወጻኢ ከም ዝኾና ዝተረፋ ድማ ኣብ ዘካየዶ ዘለዋ መጥቃዕትታት ወይ ድማ ስርሒታት ዕላመአን ብግቡእ ካብ ዘይወቕዓን ዝበጽሓ ድማ ዳርጋ 80 ሚእታዊት ኣብ ትሕቲ ቅርጺ ሰላማውያን ሰባትን ይወቅዕ ከም ዘሎ ኣረጋጊጹ ኣሎ። ብኻሊእ ዜናና ድማ ጀነራል ምግበይ ሃይለ፣ ሜጀር ጀነራል ዮሃንስ ወልደጀወርግስ ወይ ድማ መዲድ፣ ብርጋዴር ጀነራል ሃይለስላሰ ግርማይ ወይ ድማ ወዲ እምበይተይ፣ ሜጀር ጀነራል ማሾ በየነን እዚኣቶምን ካልኦትን ሓንቲ ጎርዴግስ ስእሊ ብምሓዝ ኣብ ኣስመራ ኣብ ሻውል ዝርከብ ማእኸል ቤት ጽሕፈት ጉጅለ ደቂ ሹቕ ደኪሎም ኣለዉ። ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ጽናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ ሰላም እናተመነና በብዘለኹሞ ሰላም ንዓኹም ይኹን። ሰላም።